ሰላም ክቡራት ኣሕዋት፣ ከመይ ኣለኹም? እምበኣር ሎሚ ድማ እቲ ናብ ቀጻሊ ኣርእስትና ማለት እዩ፣ ናብ ክርስቶስ ዝወስድ መንገዲ ዝብል መበል 13 ምዕራፍ ኢና ክንርኢ። እቶም ንመጀመርታኹም ሎሚ ትሰምዕዎ ዘለኹም ነዚ ተኸታታሊ መደብ፣ ዝሓለፈ 12 ምዕራፋት ኣብ ዩቱብ ኣትዩ ኣሎ። ስለዚ ኩሉ ክትሰምዕዎ ከም ትኽእሉ ክሕብረኩም እፈቱ። እሞ ሕጂ ነዚ ናይ መወዳእታ ኣርእስትና ሎሚ ብጸሎት ክንጅምሮ ኢና። ቅዱስ ኣቦ፣ ክብርን ምስጋናን ንዓኻ ይኹን። ተመስገን እግዚኣብሔር ኣቦ፣ ነዚ ግዜ እዚ ነዚ ዕድልን ስለ ዝሃብካና፣ ቃልካ ንኽነጽንዕ፣ ሕጂ ኸኣ ንስኻ መሃረና፣ ንቓልካ ኣብ ልብና ክንዓቑሮ ንስኻ ኣኽእለና፣ ባርኸና፣ ብስም የሱስ ኣሜን። ብጎይታ ምሕጓስ እዩ ዝብል ናይ ሎሚ ኣርእስትና ድማ። ደቂ እግዚኣብሔር ምሕረት ኣምላኽን ለውሃትን ከርእዩ፣ ክንዲ ክርስቶስ ክኾኑ ተጸዊዖም ኣለዉ። ሓቀኛ ባህሪ ኣቦ የሱስ ክርስቶስ ከም ዘርኣየና፣ ንሕና ድማ ንክርስቶስን ናይ ክርስቶስ ርሕራሐን ፍቕርን ንዘይትፈልጥ ዓለም ክንገልጽ ይግብኣና እዩ። የሱስ ከምዚ ኢሉ ኣሎ፣ "ከምቲ ንኣይ ናብ ዓለም ዝለኣኽካኒ፣ ከምኡ ድማ ኣነ ናብ ዓለም ለኣኽክዎም።" ወይ ድማ፣ "ከምቲ ኣቦ ንኣይ ናብ ዓለም ዝለኣኸኒ፣ ከምኡ ድማ ኣነ ናብ ዓለም ለኣኽኩኹም" ኢልዎም ነቶም ደቀ መዛሙርቱ። ክጽሊ ከሎ ንእግዚኣብሔር ኣቦ፣ "ንስኻ ኣባይ፣ ኣነ እውን ኣብኦም፣ ንስኻ ከም ዝለኣኽካኒ መታን ዓለም ክትፈልጥ" ኢሉ ድማ ኣብ ወንጌል ዮሃንስ ምዕራፍ 16 ፍቕዲ 18ን 23ን። ሃዋርያ ጳውሎስ ንሰዓብቲ ክርስቶስ ከምዚ ኢልዎም ኣሎ፣ "ኩሉ ሰብ ዝፈልጣ ዘንብባን ደብዳቤና ንስኻትኩም ኢኹም" ኢልዎም። እዚ ኣብ ካልኣይቲ መልእኽቲ ቆሮንጦስ ምዕራፍ 3 ፍቕዲ 2ን 3ን ንረኽቦ። ኣብ ውሽጢ ነፍሲ ወከፍ ደቁ ክርስቶስ ናብ ዓለም መልእኽቲ ይልእኽ። ናይ ክርስቶስ ካብ ኮንኩም ኣብ ትነብርዎ ኩሉ፣ ኣብ ሰፈር፣ ኣብ ዓዲ፣ ኣብ ቤተሰብ ህይወትኩም ባዕሉ መልእኽቲ ክርስቶስ ክኸውን ይግባእ ህይወት ናይ ሰብ። ክርስቶስ ኣብ ውሽጥኹም ሓዲሩ ነቶም ዘይፈልጥዎ ብኣኹም ኣቢሉ ክዛረቦም ይደሊ ኣሎ። መጽሓፍ ቅዱስ ከምዚ ይብል፣ እዞም መጽሓፍ ቅዱስ ደብዳቤ ናይ ክርስቶስ ኢኹም ይብል መጽሓፍ ቅዱስ። መጽሓፍ ቅዱስ ዘይብሎም ይኾኑ ሰባት፣ ወይ ከዓ ኣንቢቦም እውን ዘይሰምዑ ይኾኑ። ፍቕሪ ኣምላኽ ኣብ ፍጥረቱ ዘይረኣዮም እውን ክኾኑ ይኽእሉ። ሓቀኛታት ወኪላት እንተ ደኣ ኮይንና ከም ክርስትያናት ግን ብለውሃትናን ሕያውነትናን ናብ ፍቕሪ ኣምላኽን ሕያውነቱን ተሳሒቦም ከገልግልዎ ይኽእሉ እዮም። ብኣነባብራና ደብዳቤ ኢልዎ ኣሎ ኣቐዲምና ከም ዘንበብናዮ። ክርስትያናት ኣብቲ ናብ ሰማይ ዝወስድ መንገዲ ደው ዝበሉ ቀወምቲ ቀንዴል እዮም። እቲ ካብ ክርስቶስ ዝረኽብዎ ብርሃን ኣብ ከባቢኦም ኩሉ ከንጸባርቕ ይግባእ። ህይወትን ባህርን ሰዓብቲ ክርስቶስ ነቶም ክርስትያናት ዘይኮኑ ክርስቶስ እንታይ ከም ዝመስል ከርእዮም ይግባእ። ወኪላት ክርስቶስ ካብ ኮና ንኡ ምግልጋል ተፈታውን ሰሓብን ከም ዝኾነ ከነመስክር ይግባኣና። ብምዕዝምዛምን ብምክሳስን ኣብ ዙርያ ህይወቶም ጸልማትን ሓዘንን ዝኹምሩ ክርስትያናት ንኣምላኽ ኮነ ንክርስትያናዊ ህይወት ከም ዘይውክሉ ግልጺ እዩ። እግዚኣብሔር ድማ ነቶም ናቱስ ሕጉሳት ክኾኑ ከም ዘይፈቕደሎም የምስልዎ ማለት እዩ። በዚ ኸዓ ሓሰውቲ ምስክራት ኮይኖም ይርከቡ፣ ከም ዝኣመሰለ ናብራ ዝነብሩ ክርስትያናት ኢና ዝብሉ ማለት እዩ። ሰይጣን ንደቂ ኣምላኽ ናብ ክሕደትን ተስፋ ምቕባጽን ክመርሖም ምስ ከኣለ ብሓጎስ ይዕልል ዝብል። ብኣምላኽና ከም ዘይንእመንን ኣምላኽ ንምድሓን ማለት ብኣምላኽ ከም ዘይንእመንን ኣምላኽ ንምድሓን ነፍስና ዘለዎ ሃረርታ ምውልዋልን ሓሳባት ኣብ ልብና ክሕድር ሰይጣን ኣይድቅስን እዩ። ኣብዚ ዓለም ዝወርደና ክፉእ ነገር ኣምላኽ ኮነ ኢሉ ዝገበሮ ዘምስል ሰይጣን እዩ። ነቲ ናይ ኣምላኽ ርሕራሔን ለውሃትን ከም ዘይንርኢ ክገብረና ዝፍትን ሰይጣን እዩ። ከመይሲ ናቱ ስራሕ ነቲ ሓቂ ናብ ሓሶት ምልዋጥ ስለ ዝኾነ። ንእግዚኣብሔር ብዝብጻሕ ንሓሳብና ብሓሶት ክመልኦ እዩ እቲ ዝፍትን። ብዛዕባ ሰማያዊ ኣቦና ብሓቂ ኣብ ክንዲ ምንባር ሓቂ ብዘይኮነ ብናይ ሰይጣን ጽልዋ ኩሉ ክሳብ ሓሳብና ይዛባዕ። ብኣምላኽ ብዘይምእማንና እውን ብኡ ብምዕዝምዛምን ንእግዚኣብሔር ነዋርዶ። ብሓቂ ሰይጣን ናይ እምነት ናብራ ኩሉ ግዜ ጸልማትን ዘዳኽምን ዘጨንቕን ኮይኑ ክረኣየና ይፈቱ። ከምኡ እዩ። ሓደ ኣማኒ ድማ ከምዚ ዝኣመሰለ ህይወት ምስ ዝነብር ነቲ ሓሳብ ሰይጣን የጽንዖ። ብዙሓት ሰባት ኣብዛ ዓለምና ኣብ ጌጋታቶምን ውድቀቶምን ብምትኳር ልቦም ብኸቢድ ሓዘንን ቀቢጸ ተስፋን ተደፊኑ ዝነብሩ ኣለዉ። ኣብ ሓደ ጽቡቕ ቦታ ኣታኽልትን ዕምባባታትን እቲ ሓላዊ ቦታ እናዞረ ነቲ ጽባቐ ከርእየካ ከሎ፣ ገለ ሰባት ኣብቲ ናይ ጽጌረዳታት እሾኽ ጥራሕ ዘቕልቡ ኣለዉ። ማለት ከምዚ ስለ ዝኾነ ድማ እቲ በቲ ጽባቐ ዕምባባታት ከይተመሰጡ ይተርፉ። ብጥዑም መኣዛ ዕምባባታት ከኣ ኣይሽትቶምን እዩ። ከምዚኦም ዝኣመሰሉ ነቲ ቦታ ኣታኽልቲ ገዲፎም ናብቲ ዱር ቆንጠጠፈን ዓጋመን ይኣትዉ እሞ ኣብኡ ኮይኖም ክበኽዩ ክነብሩ እዮም ዝፈትዉ። እቲ ሓላው ኣታኽልቲ ህይወትና ግና ካብቲ ዱር እሾኽ ውጹ ኢሉ ይጽውዓና ኣሎ። ንሱ ኸኣ ጎይታና የሱስ ክርስቶስ እዩ። ንድሕሪት ቁልሕ እንተበልና ኣብ ምዕራፋት ዘመናት ህይወትና ልብና ብምሉእ ሓጎስ ፍንጭሕ ኢሉ ዘሕለፈሉ እዋን ዶ የልቦን ኮይኑ? ካብ እሾኽ ምእካብሲ ቃል ኪዳን ኣምላኽ ብምዝካር ነቲ ጥዑም መኣዛ ዝኾነ ኣብ የማንን ጸጋምን ከቢብና ዘሎ ሕያውነቱ ምስትንታን ዶ ኣይበልጽን? ኣብ ናይ እሾኽ ዱር ምምልላስ ከድምየናን ከቑስለናን እንተዘይኮይኑ ካልእ ፋይዳ የብሉን። ብሓቂ። ስለዚ እቲ ቀንዲ ነገር ንሱ እዩ። ኣብኡ ነገር ዋላ ሓንቲ እቲ ኣብኡ ኣብቲ ዕምባባታት ክንርእን ኣብቲ ዱር እሾኽ ክንርእን ናትና ናይ ምትኳር ነገር እዩ። ነቲ ዘሕዝነካን ዘሸብረካን ናይ ዝሓለፈ ናብራኻ ምስትንታን ናይ ሰንኮፍ ብልሓት እዩ ብሓቂ። ብኸምዚ ዝኣመሰለ ኣተሓሳስባ ብፍርሃት ተመሊእኻ ምምልላስን ጭንቀት መንፈስ ጥራሕ እዩ ዘብዝሕ። ተስፋ እውን የቕብጽ። ተስፋ ዘይብሉ ሰብ ንርእሱ ካብ ብርሃን እግዚኣብሔር እዩ ዝጋርድ ዘሎ። ንርእሱ ጸልሚቱ ድማ ንመገዲ ካልኦት ሰባት የጸልምት። ንኣምላኽ ስለቲ ዝዓደለና ዘደንቕ ብርሃኑ ከነመስግኖ ይግብኣና። ስለቶም ዝሃበና ዕጹብ ዝኾኑ ተስፋታቱ ወርትግ ክንሓስብ ይግብኣና። ክንዝክር ይግብኣና። ወዲ ኣምላኽ ናይ ኣቦኡ መንበረ መንግስቲ ሓዲጉ ባህሪ መለኮቱ ምስ ባህሪ ሰብ ኣወሃሂዱ ለቢሱ ንሰብ ካብ ሓይሊ ሰይጣን ኣናጊፍዎ። ብዕልልታ ድማ በሪ ሰማይ ከፊቱ እቲ መራኸቢ መጋረጃ ሕልፍኚ ገሊጹ ክብሪ ኣምላኽ ንሰብ ኣርእይዎ ጎይታና የሱስ ክርስቶስ። ዝወደቐ ፍጥረት ሰብ ድማ ንዘለኣለም ምስ ዝነብር ፈጣሪ ሓደ ገይርዎ። ንክርስቶስ ብምእማን ነቲ ዘጋጥመና ፈተናታት ስዒርና ጽድቁ ለቢስና ምስኡ ኣብ ዝፋኑ ክብ ንብል። በዚ ተስፋታት እዚ ክንጸንዕን ከነስተንትንን ይግብኣና። ንፍቕሪ ኣምላኽ እንተ ደኣ ተጠራጢርና፣ ነቲ ዝሃበና ተስፋታት እውን እንተዘይኣሚንና፣ ቅዱስ መንፈሱ ብኣና ይሓዝን። እዚ ኸኣ ንኣምላኽ ዝግብኦ ክብሪ ከሊእናዮ ማለት እዩ። ሓንቲ ኣደ ንደቃ ኩሉ ግዜ ጻዕሪ ንብረታ፣ ኩሉ ሓሳብ ስለ ድሕንነቶም፣ ስለ ጥቕሞም፣ ንኣታቶም ዕረፍቲ ንምሃብ ክኸውን፣ ምናልባሽ ንሳ ከም ዘይትፈትዎምን መሲልዎም እንተጸልእዋ ወይ ድማ እንተ ኣሳጥሕዋ እንታይ ይመስላ? ከመይ ይስምዓ? መዓንጣኣስ ክንደይ ይቑረጽ ይኸውን ይመስለኩም? ዝወለዱ ሰባት ደቆም ከምዚ እንተገበርዎም እንታይ ይመስሎም ይኸውን? ሰማያዊ ኣቦና ድማ ንዓና ህይወት ክንረክብ ሓደ ወዱ ኣሕሊፉ ንምሃብ ዝመርሖ ፍቕሩ ኣይንእመኖን ክንብል ከለና ከመይ ገይሩ ከኽብረና ይኽእል? ሃዋርያ ከምዚ ኢሉ ይጽሕፍ፣ ሃዋርያ ጳውሎስ፣ ወዱ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣ ኸ ምስኡ ኩሉ ዘይህበና ይብል ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 8 ፍቕዲ 32። ገና እውን ብቓሎም እንተዘይተዛረቡ ብስርሖም እዚ ንኻልኦት እዩ እምበር ንኣይ ኣይገበረለይን፣ ንኻልኦት ደኣ እዩ እምበር ምናልባሽ ንኣይስ ኣይፈትወንን እዩ ዝብሉ ክንደይ ሰባት ኣለዉ ይኾኑ? እዚ ኩሉ ንገዛእ ርእስኻ ምጉዳእ እዩ። ብሓቂ እትዛረቦ ዘበለ ናይ ጥርጥር ነገር ኩሉ ንፈተና ሰይጣን ንዓ ኢልካ ምጽዋዕ እዩ። ምጥርጣር ኣባኻ እናበርትዐ ይኸይድ። ነቶም ዘገልግሉኻ ቅዱሳት መላእኽቲ ድማ በዚ ተሕዝኖም። ብእዋን ፈተና ናይ ምውልዋል ቃል ካብ ኣፍካ ክወጽእ ኣይግባእን። ንሰይጣን ኣፍ ደገ ልብኻ እንተ ደኣ ከፊትካሉ፣ ናይ ዓመጻን ክሕደትን ህቦብላ ክኣትወልካ እዩ ናብ ነፍስኻ። ናይ ምጥርጣርን ክሕደትን ሓሳባት ካብ ኣፍካ ብቓል ምስ እተውጽኦ፣ ንገዛእ ርእስኻ ጥራሕ ዘይኮነ ነቶም ዝሰምዑኻ እውን ምጥርጣር ዘሪእካሎም ማለት እዩ። እዚ ኸኣ ንድሕሪት ዘይምለስ እዩ። ንስኻ ምናልባት ነቲ ሰብ ከምኡ ኢሉ ዝተዛረበ ሰብ ንርእሱ ክምለስ ይኽእል። እቲ ኣብ ልቢ ክፉኣት ሰባት ዝተዘርአ ዘርኢ ግን ክፉእ ፍረ ኣፍርዩ ይኸውን። ስለዚ መንፈሳዊ ሓይልን ህይወትን ዝህቡ ነገራት ጥራይ ምዝራብሲ ከመይ ኣዝዩ ዓይነተኛ ሓላፍነት እዩ ኮይኑ ይስምዓና። ብዛዕባ እቲ ሰማያዊ ኣምላኽና እንታይ ነውሪ ከም ዘሎና መላእኽቲ ጽን ኢሎም ይሰምዑ እዮም። ዝርርብኩም፣ ተዋስኦኹም ኩሉ ብዛዕባ እቲ ምእንታኹም ከማልድ ዝነብር ዘሎ ይኹን። ክቡራት ኣሕዋትን ኣሓትን፣ ሰላምታ ንምሃብ ናይ ነፍሲ ፈታዊና ኣእዳው ክንጭብጥ ከለና፣ ከመይ ኣለኻ፣ ደሓን ዘለኻ፣ ወይ ድማ ከመይ ኣለኻ፣ ደሓን ዘለኻ ክንብል ከለና፣ ካብ ልቢ ዝመጸ ብኣንደበት እተደምጸ ምስጋና ንኣምላኽ ክንህብ ዝዕድል እዚ ክሓልፈና ኣይግባእን እዩ። ልብና ብምስጋና ንኣምላኽ ከም እተመልአ በዚ ክፍለጥ ይከኣል ማለት እዩ። ኩሎም ሰባት ፈተና፣ ከቢድ ሓዘን፣ መከራ ኣለዎም ብሓቂ። ማለት ግን መከራኹም ከማኹም ንዝመውት ሰብ ኣይትንገሩ፣ ክንነገር ኣይግባኣናን። እንተኾነ ኩሉ ሽግርና ብጸሎት ተሰኪምና ናብ እግዚኣብሔር ክንወስዶ ይግባኣና። ናይ ተስፋን ቅዱስ ዝኾነን ቃል ብምዝራብ ህይወት ካልኦት ጻዕሮምን ንምብርታዕ ብብዙሕ ንኽእል እንተ ደኣ ከም ዝኣመሰለ ጥንቁቕ ማለትን ግቡእን ልምዲ እንተ ደኣ ኣጥሪና። ምስ ገዛእ ርእሶምን ምስ ሓይልታት ክፍኣትን ብምግዳል፣ ከም ኣብ ምድካም ዘለዉ ፈተና ተጻዒኑ ዘቑሰሎም ብዙሓት ተባዓት ነፍሳት ኣለዉ። ንኸምዚ ዝኣመሰሉ ሰባት ተስፋ ክነቑርጾም ኣይግብኣናን። ኣብቲ ዝኸዶ መገዲ ብዘጸናንዖ ናይ ትብዓትን ተስፋን ዝመልኦ ቃል ኣጆኻ እናበልና ከነሐጉስ ይግብኣና ንኸምዚኦም ዝኣመሰሉ ነፍሳት። በዚ ድማ ብርሃን ክርስቶስ ካባና ይበርህ ማለት እዩ። ካባናስ ሓደ እኳ ንርእሱ ኢሉ ዝነብር የሎን ኢሉ ሃዋርያ ጳውሎስ ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 14 ፍቕዲ 7። ከይተፈለጠና ንኻልኦት ተስፋ ክንህብን ከነጸናንዕን ወይ ከኣ ተስፋ ከነቑርጽን ካብ ክርስቶስ ካብቲ ሓቁን ከነርሕቖም ንኽእል ኢና። ብዛዕባ ክርስቶስን ክርስትያናዊ ህይወትን ባህሪኡን ግጉይ ኣተሓሳስባ ዘለዎም ሰባት ብዙሓት እዮም። ጽልሙትን ከትከት ዝበለን ሓጎስ ዘይብሉን ጽኑዕ ሓያል ጥራይ ይመስሎም። ብሓፈሻ መብዛሕትኡ ሃይማኖታዊ ተመክሮታት ብኸምዚ ዝኣመሰለ ጽልሙት ኣረኣእያ ተተሓሓዘ እዩ። ብዛዕባ ክርስቶስ ማለት እዩ። ከምቲ ዝግብኦ ኣይቀርብን። የሱስ ነብዐ ክበሃል ከሎ፣ የሱስ ሰሓቐ ክበሃል ማለት፣ የሱስ ነብዐ ክበሃል ከሎ እምበር የሱስ ሰሓቐ ክበሃል ኣይሰማዕናን። ኣብ መጽሓፍ ቅዱስ ከምኡ ኢሉ ኣይተጻሕፈን ኣሎ። እወ መድሓኒና ናይ ስቓይ ሰብን ውጹዕን እዩ ነይሩ ተባሂሉ ኣሎ። እዚ ግና ንሱ ኩሉ ናይ ደቂ ኣዳም ስቓይን ወጽዓን ስለ ዝጸወረ ደኣ እምበር፣ ብዕላምኡ ልቡ ዝተደቑሰ ሰብ ኣይነበረን። ሰላምን ህድኣትን ዝዓሰሎ መልክዕ ደኣ እምበር፣ መልክዑስ ብሓዘንን ትካዜን ዝተዳህለ መልክዕ ኣይነበሮን። ልቡ ምንጪ ህይወት ስለ ዝኾነ፣ ኣብ ዝረገጾ ኩሉ ድማ ሰላምን ህድኣትን ሓጎስን ተድላን ይዘርእ ነይሩ። ክብሪ ንኣምላኽ ይኹን። መድሓኒና ኢየሱስ ክርስቶስ ክብ ዝበለ ግርማ ሞገስ ዝለበሰ ክነሱ ጽልሙትን ናይ ኩራ ገጽን ኣይነበሮን። እቶም ንኡ እናመሰሉ ዝነብሩ ሰዓብቱ ኸዓ ንጹር ዕላማ ዘለዎ ውልቃዊ ሓላፍነት ዝስምዖ ህይወት ኣለዎም። ናይ መዞም ዓሚቕ ፍልጠት ይረኽቡ። ቅለትን ፍኽሰትን ወኻዕታ ዝበዝሖ ሓጎስን ዕግርግርን ጸወታታት ይተርፍ። ብየሱስ ክርስቶስ ምእማን ወሓዚ ፈለግ ሰላም እዩ። ናይ ሰላም መብራህትኻ ድማ ከቶ ኣይጠፍእን። ሕጉስ ህይወት ንኸይትነብር ጸገም ዘምጽእ እውን ኣይኮነን። ናይ ፍሽኽታ ጸሓይ ከኣ ደበና ኣይኮነን እዩ። ክርስቶስ ንሰብ ከገልግል ደኣ እምበር ንርእሱ ብሰባት ክግልገል ኣይመጸን። ፍቕሩ ንልብና ምስ ዝገዝኦ ድማ ንሕና እውን ምሳሌኡ ተኸቲልና ሰናያት ንምዃን ንኡ ንመስል። ብዛዕባ ናይ ካልኦት ሰባት እከይ ተግባራትን ፍትሒ ዝጎደሎ ፍርድታቶምን ብምስትንታን ጥራይ እንተ ደኣ ንሓንጎልና በኪልናዮ፣ ከምቲ ክርስቶስ ንኣና ዘፍቀረና ንምፍቃር ከሸግረና ይኽእል እዩ። ብሓቂ ነቲ ዘገርም ናይ ክርስቶስ ፍቕርን ርሕራሔኡን እንተ ደኣ ንኣና እንተዘኪርና ግና ናይ ፍቕሪ መንፈስ ኣብ ህይወትና ይኽሰት። ንሓድሕድና ምፍቕቓርን ምክብባርን ክንመሃር ይግብኣና። እዚ ምስ ዝኸውን ትሕትና ክህልወና ይኽእል። ምስ መን ከማይ ምባል ይጠፍእ፣ ኣርሒቕካን ኣስፊሕካን ምርኣይ ይልመድ፣ ለዋህነት ልቢ ድማ ይፍጠር ማለት እዩ። እቲ ዘማራይ ዳዊት ከምዚ ኢሉ ኣሎ፣ "ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብታ ሃገር ተቐመጥ፣ እምነት ድማ ድለ" ኢሉ ኣብ መዝሙር ዳዊት መበል 37 ፍቕዲ 3። ኣብ ኣምላኽ ተማዕቆብ። ነፍሲ ወከፍ መዓልቲ ናታ ጾርን ሓልዮትን ጸገማትን ኣለዋ። ሰባት ክራኸቡ ከለዉ ኸዓ ብዛዕባ እቲ ዘጋጥሞም ጸገማት ክዛረቡ እዮም ዝህንጠዩ። ብሓቂ በዚ ከምዚ ኢና ዘይነበረና ጸገማት ንእክብ። ፍርሃት ኣብ ህይወትና ነተኣታቱ፣ ከቢድ ሻቕሎት ነቃልሕ። ዝድንግጽን ፈቃርን ዝኾነ መድሓኒ ጸሎትናን ምህላናን ጽን ኢሉ ዝሰምዕ፣ ብጸበባ ፍጡን ረድኤት ከም ዘይብልና ንመስል። በቲ እንገብሮ ኩሉ ስቕ ኢልካ በቲ ናይ ጭንቂ ዝኾነ ዕላላት ማለት እዩ። ገለገለ ሰባት ክፈርሁን ብዘይምልከቶም ነገራት ክሽበሩን ዝነብሩ ኣለዉ። ዕለት ዕለት ፍቕሪ ኣምላኽ ዘዘኻኽር ከቢብዎም ከም ዘሎ፣ ዕለት ዕለት ፈጣሪ ህያባቱ ከም ዘየቋረጸ ንምርኣይ ሸለል ይብሉ። ኣብ ገለ ባህ ዘይብል ነገር ከቕልቡ ይፈትዉ። ከምኡ ድማ ዝወርዶም ይመስሎም ማለት እዩ። ናብኡ ብዝሓሰብካ መጠን ናባኻ ዝመጽእ ኮይኑ ይስምዓካ። እዚ ኸዓ ዋላ ንኣሽቱ ነገራት እኳ እንተኾኑ ነቲ መማሰውቲ ክገብሮም ዝኽእል ነገራት ከም ዘይርእዩ ይገብሮም። እዚ ክኸውን ከሎ እቲ ዘጋጥሞም ናይ ሓቂ ጸገማት ኣብ ክንዲ ናብቲ ምንጪ ረድኤት ዝኾነ ኣምላኽ ዘቕርቦምሲ ካብኡ የርሕቖም። ከመይሲ ናብርኦም ናይ ሽብርን ዕግርግርን ስለ ዝኸውን። ብኸምዚ ዝኣመሰለ እምነት ዝጎደሎ ህይወት ክንነብር ዶ ጽቡቕ እዩ? ጽቡቕ ዶ ይመስለኩም ኣሕዋት? ተጠራጠርትን ዘይነመስግንን ኮይና ምንባር ስለምንታይ እዩ? ሰማያት ገዲፉ ከድሕነና ዝመጸ ኢየሱስ ክርስቶስ ጎይታና፣ ሰራዊት ሰማይ ንኽረድኣና ድልዊ ዝኾነ ሓለዋ እናሃለወናስ፣ ብዚ ዕለታዊ ሓላፊ ጸበባታትን ሓልዮታትን ሓንጎልና ክብጽበጽ፣ ወጅህና ክጽልምት ኣይግባእን እዩ። ምጭናቕን ምብስጫውን ኣመል ክኸውን ይኽእል እዩ። ኣብቲ ዘሰልክን ንመንፈስ ዝሕልልን ደኣ እምበር፣ ንጸገማት ፍታሕ ዘይህብ ሓሳባት ምስትንታን ኣየድልን እዩ። ንዝዓበየ ፈተና ንምጽዋር ኣይጠቅምን እዩ ብሓቂ። ኣብ ስራሕካ ትሽገር ትኸውን። ኣብ ቅድሜኻ እትርእዮ ኩሉ እናጸልመተካ ይኸይድ ይህሉ። ክሳራ እውን ኣጋጢሙካ ይኸውን። ግን በዚ ኩሉ ኣይትፍራህ፣ ተስፋ ኣይትቑረጽ። ሓልዮትካ ኣብ ኣምላኽ ኣውዲቕካ ህድእ ኢልካ ንበር ወይ ድማ ንበሪ። ናብራኻ ብጥበብ ንምምሕዳር ጸሊ፣ ጸሊ። ሽዑ ካብ ክፍኣትን ዕንወትን ትድሕን ወይ ድማ ትድሕኒ። ኣዎንታዊ ውጽኢት ንምርካብ ብሸነኽና ብዝከኣለና ኩሉ ክንገብር እዩ ዝግባኣና። በዚ እቲ ዝኣተወልና ቃል ኪዳኑ ይፍጽመልና፣ ንሕና እውን ነቲ ዝመጽኣና ንምቕባል ንኽእል ማለት እዩ። ኣምላኽ ነቶም ናቱ ብጽእነት ሓልዮት፣ ነቶም ናቱ ብጽእነት ሓልዮት ተጸቒጦም ክርእዮም ኣይፈቱን እዩ። ክደግማ እያ እንደገና። ኣምላኽ ነቶም ናቱ ብጽዕነት ሓልዮት ተጸቒጦም ክርእዮም ኣይፈቱን እዩ። እዚ ክበሃል ከሎ ግና ኣምላኽሲ ነቲ ክውን ነገራት ዘይንርኢ ዓያሱ ኮይንና ክንነብር ይደልየና ማለት ኣይኮነን። ኣጆኹም፣ ኣብ መገድኹም ጸበባ ኣየጋጥመኩምን እዩ ኣይበለናን። ፈተናን ዘፍርህ ነገር ከም ዘሎስ ንሱ ይፈልጥ እዩ። ብዛዕባ እዚ ኩሉ ባዕሉ ገሊጽልና ኣሎ። ንሱ ንወገኑ ኣብዛ ዓለም፣ ኣብዛ ሓጢኣትን ክፍኣትን ዝመልአት ዓለም ናብኡ፣ ናብቲ ጸኒዑ ዝነብር እምባ ዝኾነ ኣምላኾም ተጸጊዖም ክነብሩ ደኣ ይመርሖም እምበር ካብኣስ ኣየውጽኦምን እዩ። ካብ ክፉእ ክትሕልዎም እምበር ካብ ዓለም ከተውጽኦም ኣይልምንን እየ ኢሉ ጎይታና የሱስ ክርስቶስ ብዛዕባ ደቀ መዛሙርቱ ክጽሊ ከሎ። ኣብ ዓለም መከራ ክረኽበኩም እዩ፣ እንተኾነ ግና ንዓለም ስዒረያ እየ እሞ ኣጆኹም ጽንዑ ኢሉ ጸልዩ። ኣብ ወንጌል ዮሃንስ ምዕራፍ 17 ፍቕዲ 15 ከምኡውን ምዕራፍ 16 ፍቕዲ 33 ንረኽቦ። ኢየሱስ ክርስቶስ ኣብቲ እግሪ ኸረን ኮይኑ ንደቀ መዛሙርቱ ብዛዕባ ብኣምላኽ ምእማን እጹብ ዝኾነ ትምህርትታት ምሂርዎም። እቲ ትምህርትታት እቲ ንኹሉ ወለዶታት ኮይኑ፣ ትምህርትታት ንኹሉ ወለዶታት ኮይኑ፣ እንሆ ድማ ክሳብ ሕጂ ንኣና እውን ክቡር ትምህርቲ ምጽንናዕ ይህበና ኣሎ። ጎይታና የሱስ ክርስቶስ ንሰዓብቱ እንታይ ክንበልዕ ኢና ኢልኩም ኣይትሸገሩ ኢሉ እዩ፣ ወይ ድማ ዝሓልየሎም ሰማያዊ ኣቦ ከም ዘለዎም ክፈልጡ ምእንቲ መዝሙር ምስጋና ናብ ዝምራ ኣዕዋፍ ክንምልከት፣ ንሳተን ከም ዘይዘርኣን ከም ዘይዓጽዳን ድማ ነጊሩና ኣሎ። ካባታተን ንስኻትኩም ዶ ኣዚኹም ኣይትበልጹን ኢሉ ድማ ይብድሃና። እዚ ኣብ ወንጌል ማቴዎስ ምዕራፍ 6 ፍቕዲ 26 ንረኽቦ። ኣእዳዉ ዘርጊሑ ንፍጥረቱ ዝምግብ፣ ንፍጥረቱ ዝምግብ ንሱ እቲ ዓቢ ለጋስ ወሃባይ እዩ። ንኣሽቱ ጨረሩ ከይተረፉ ኣብ ትሕቲ ሓልዮቱ እየን ማለት እዩ። መትኮበን ከፊቱ ምግቢ ኣይውትፈለንን እዩ። ንምድሪ ግና ንኣታተን ብዘድሊ ነገራት መሊእዎ ኣሎ። ካብኡ ኸዓ ማእሪረን ይቕለባ፣ ከምኡውን ሰፈረን ይሰርሓ፣ ንጨቓዊተን ከኣ ይምግባ። እናዘመራ ይወፍራን ይኣትዋን። ሰማያዊ ኣምላኽ ይምግበን። ሰብከ ካብ ኣዕዋፍ ዝበለጸ መንፈሳዊነት ኣስተውዒሉ ንኣምላኹ ክሰግድ ዶ ኣይግባእን? ብሓቂ ብኡ እንተ ደኣ ተኣሚንና፣ እቲ ንህልውናና ዝኾነ፣ ንህይወትና ዝሕሉ መለኮታዊ ባህሪኡ ዘካፈለና፣ ዘድሕነና ዘበለ ዶ ኣይህበናን እዩ? ኩሉ ኣተስፊዎ ዘሎ ኣምላኽ ንደቂ ሰብ ከም ዘፍቅሮም ዘርእየሉ ምስክሩ ዕምባባ መሮር ፈጢሩ ኣብ ጻሕ ዝበለ ጎልጎልን ኮረቢትን ለም ኣቢሉ ከብቁልን ከዕብይን ምግባር እዩ። ስለዚ ዕምባባ መሮር ከመይ ከም ዝዓብዩ እስከ ተዓዘቡ ኢሉና ኣሎ። ካብ ክብሪ ንጉስ ሰሎሞን እዚኣቶም ከም ጽቡቑ ድማ ይነግረና። እቲ ኣነ እየ ዝበለ ስራሕ ስልማት ዝሰርሖ ክዳን ኮነ ስልማት ምስቲ ኣምላኽ ዝፈጠሮ ጽባቐ ዕምባባታት መሮር ኣይወዳደርን እዩ። የሱስ ከኣ ይሓትት፣ ኣምላኽ ነቲ ሎሚ ዘሎ ጽባሕ ግና ናብ ሓዊ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት ንኣኻትኩም ዶ ግዳ ኣብሊጹ ኣይከድነኩምን? ይብል ኣብ ወንጌል ማቴዎስ ምዕራፍ 6 ፍቕዲ 28 ክሳብ 30። ፈጣሪ በቲ መለኮታዊ ስነ ጥበቡ ነዞም ብሓንቲ መዓልቲ እኳ ቅምስል ዝብሉ ዕምባባታት ብኸምዚ ዝረአ በበይኑ ሕብርታት ጽባቐ ካበይ ገጾም ነቶም ብገዛእ መልክዑን ምሳሌኡን ዝፈጠሮም ግዳ ክንደይ ዘይሓልየሎም። እዚ ትምህርቲ እዚ የሱስ ክርስቶስ ነቲ ወርትግ ዝጭነቕን ዝሽበርን እምነት ዘይብሉ ልቢ ዓቢ መግናሕቲ እዩ። ብሓቂ ከም ዝኣመሰለ ትምህርቲ እዩ። ኣምላኽ ንደቁ ነቶም ናቱ ዝኾኑ ባህ ኢልዎም ሰላም ረኺቦም ንምንባር ፈቓደኛታት ክኾኑ ይጽውዖም ኣሎ። ሕጂ እውን ይብሎም ከኣ፣ "ሰላመይ እሓድገልኩም ኣለኹ፣ ኣነ ዝህበኩም ሰላም ዓለም ከም እትህቦ ኣይኮነን። ልብኹም ኣይሸበር፣ ኣይትፍርሁ። መታን ሓጎሰይ ናባታትኩም ክፍጸመልኩም እዚ ነገርኩኹም" ኢሉ ጎይታና የሱስ ክርስቶስ ተዛሪቡ ኣሎ ኣብ ወንጌል ዮሃንስ ምዕራፍ 14 ፍቕዲ 26፣ ከምኡ እውን ኣብ ወንጌል ማቴዎስ ምዕራፍ 15 ፍቕዲ 11። ካብ ኣንፈት መዝኻ ወፂእካ ንኣይ ጣዕመኒ ጥራሕ ኢልካ ዝርከብ ሓጎስ ሚዛኑ ዝተዘናበለ ዘይጸንዕ ተንሸርታቲ ኮይኑ ምሉእ ኢሉ ዝብል እዩ ዝኸውን። ሽዑ መንፈስ ኣብ ጽምዋን ጓህን ትወድቕ። ሰብ ኣብ ከምዚ ዝኣመሰለ ነገር ማለት ኣንፈት መዝኻ ወፂእካ ንኣይ ጣዕመኒ ጥራሕ ኢልካ ዝርከብ ሓጎስ ኣሎኒ እንዳበልካ ሚዛንካ ዝተዘናበለ ዘይትጸንዕ ተንሸራታቲ ኣብ ዝኾነ ቦታ ከም ዝኾንካ ወይ ድማ ሒዝካዮ ዘለኻ ሲ ምሉእ ኢሉ ዝጠፍእ እዩ እምበሪ ኩሉ ግዜ ብሓቂ ነባሪ ነገር ኣይኮነን። በዚ ከምዚ ኣብ መንፈስ ኣብ ጽምዋን ጓህን ትወድቕ። ክርስትያናት ግና ርግጸኛነት ኣብ ዘይብሉ ጎደናታት ኣይሳጎምን እዮም። እቶም ክርስትያናት ማለት እዩ። ኣብ ዋጋ ዘይብሉ ጣዕሳታትን ተስፋ ቀቢጽነትን ድማ ኣይወድቁን እዮም ክርስትያናት ናይ ብሓቂ ከም ቃሉ ክኸውን ከሎ። ናይ ምድራዊ ህይወት ተድላታት እኳ እንተዘይሃለወና ነቲ ዝመጽእ ተስፋታት እናርአና ንሕጎስ። ኣብዛ ዓለም እውን እንተኾነ ክርስትያናት በቲ ምስ ክርስቶስ ሓደ ብምዃን ዝመጽእ ሓጎስ ንሱ ምስኦም ብምዃኑን በቲ ብርሃን ፍቕሩን ምሉእ ሰላም ክህልዎም ይግባእ እዩ። ነፍሲ ወከፍ ስግሚ ህይወት ናብ ክርስቶስ ዘቕርብ፣ ናብ ዝዓበቐ ተመክሮ ፍቕሩ ዘእቱ፣ ናብቲ ቤት ምሉእ ሰላም ዝመርሕ ክኸውን እዩ ዝግባእ። ነፍሲ ወከፍ ስግሚ ብኡ እንጓዓዞ ጉዕዞ ብክርስቶስ ዘሎና እምንቶ ጥራይ ኣይንሕደግ፣ ኣይንደርቢ። እንታይ ደኣ እናጸንዐን ካብቲ ቅድም ዝነበሮ እናደልደለን ይዕበ። እቲ ናትና ተመክሮ ምስ ክርስቶስ ኣምላኽ ክሳብ ኣብዚ ኣብጽሓና ክሳብ መወዳእታ ድማ ክመርሓና እዩ ይብል ኣብ ቀዳማይቲ መልእኽቲ ሳሙኤል ምዕራፍ 7 ፍቕዲ 12። ኣምላኽ ካብ ኣእዳው እቲ ጸላእ ነፍስናን ከድሕነና ኣብ ቅልስና ከጽንዓና በቲ ዝሓለፈ ህይወትና ዘሎ ተመክሮታት ንሱ ደው ዝበለ ምስክር እዩ። ነዚ ሓወልትታት ተመክሮና ህይወትና ኣይንረስዕ። ተመክሮታት ለውሃቱ ንብዓትና ዝደረዘሉ፣ ቃንዛ ልብና ዘህድኣሉ፣ ሻቕሎትና ዘልገሰሉ፣ ፍርሃትና ዘርሓቐሉ፣ ዝጎደለና ዝመልኣሉ፣ በረኸታቱ ኣብ ልዕለና ዘፍሰሰሉ እዋናት ህይወትና እናዘከርና ንዝመጽእ ግዜ ዝሓጻር መገሻ ምድራዊት ህይወትና ብትብዓት ክንግስግስ ይግብኣና። ጸበባ ይመጽእ ይኸውን። እንተኾነ ግና ኣምላኽ ክሳብ እዚ መርሓና እናበልና ሓይልና ከም መጠን መዓልትታትና ከም ዝኸውን ዝበሎ ተስፍኡ ክንዝክር ይግብኣና። ኣብ ኦሪት ዘዳግም ምዕራፍ 33 ፍቕዲ 25 ከምኡ ይብል፣ "ሓይልኻ ከም መጠን መዓልትኻ ክኸውን እዩ" ይብል። እቲ ክንብድሆ ዘጓንፈና ፈተናታት ካብቲ ኣምላኽ ዝህበና ሓይሊ ኣይበልጽን እዩ። ስለዚ ምስቲ ዝመጽኣና ኩሉ ነገር ፊት ንፊት ገጢምና ምስ እንሰርሕ እቲ ኣምላኽ መዝና ንምትግባር ዝህበና ሓይሊ ልዕሊ እቲ ዝዕንቅፈናን ኣጻብእ ከም ዝኾነ ክንኣምን ይግብኣና። ነዊሕ ከይጸንሐ ድማ ንደቂ ኣምላኽ ደገ ሰማይ ክኽፈተሎም እዩ። ደሃይ እቲ ንጉስ ክብሪ ከም ዓው ዝበለ ዜማ ሙዚቃ ኮይኑ፣ "ኣቱም ናይ ኣቦይ ብሩኻት ንዑ፣ እቲ ካብ መሰራት ዓለም ተዳለወልኩም መንግስቲ ውረሱ" ዝብለላ መዓልቲ ክትመጽእ እያ። ኣብዚ ኣብ ወንጌል ማቴዎስ ምዕራፍ 25 ፍቕዲ 34 ንረኽቦ። ሽዑ እቶም ድሑናት ናብቲ የሱስ ዘዳለወሎም ቦታ ይኣትዉ። ኣብኡ ድማ ናይ ምድሪ ገፋዕቲ፣ ሓሰውቲ፣ ኣመናዝር፣ ርኹሳት፣ ዘይኣምኑ ኣይሕወስዎምን እዮም። ግናኸ ብጾቶም ንሰይጣን ሰዓርዎ፣ ብመለኮታዊ ጸጋ ኸኣ ብጽእና ዝረኸቡ ክኾኑ እዮም። ነፍሲ ወከፍ ዝምባሌ ሓጢኣት፣ ነፍሲ ወከፍ ጉድለት ኣብ ዓለም ዘሰቅቖም ዝነበረ ብደም ክርስቶስ ተጸሪጉሎም እዩ። በቲ ካብ ብርሃን ጸሓይ ዝበርህ ክብሩን ብርሃኑን ተሰቲሮም እዮም። ካብ ዝኾነ ዓይነት ዓለማዊ ክብሪ ዝበልጽ ብርሃን መዓርግ ከኣ ኣብ ልዕሊኦም ይዓስል። ኣብ ቅድሚ እቲ ዓቢ ጻዕዳ ዙፋን ከኣ ተጉላባ ከም ዘይብሎም ኮይኖም ደው ይብሉ። ተኻፈልቲ መዓርግን ዕድል መላእኽቲ እውን ይኾኑ። ክብሪ ንኣምላኽ። እዚ ክንድዚ ዝኣክል ክቡር ውርሻ ርስቲ ክረአ ከሎስ ሰብ ምእንቲ ነፍሱ እንታይ ይህብ? እዚኣ ወንጌል ማቴዎስ ምዕራፍ 16 ፍቕዲ 26 ተባሂሉ ኣሎ። ሰብሲ በጃ ነፍሱ እንታይ ምሃበ? ሓደ ወዲ ሰብ ኣብዚ ዓለም ዝኾነ እኳ እንተኾነ እዚ ዓለም እዚኣ ክትህቦ ዘይትኽእል ክብርን ሃብትን ንምውራስ ዕድል ኣለዎ ነፍሲ ወከፍ ሰብ። ኣምላኽ ዝተበጀዋን ዘንጽሃን ነፍሲ ኩለንተናኣ ድማ ንኣገልግሎት ኣምላኽ ዝወፈየት ኣብ ቅድሚኡ ኣዝያ ክብርቲ እያ። ስለዚ ኸኣ እዩ ሓደ ሓጥእ ወዲ ሰብ ናብ ኣምላኽ ክምለስ ከሎ ኣብ ቅድሚ ኣምላኽን ቅዱሳት መላእኽትን ናይ ቅዱስ ዓወት መዝሙር ሓጎስ ዝዝምር። ስለዚ ብኣምላኽን ብጎይታና የሱስ ክርስቶስን ክንሕጎስ ደስ ክብለና እዚ ክበሃል ዘይከኣል ምኽንያት ኣሎና። እዚ ጸጋ እዚ ተዋሂብና ኣሎ ብጎይታና የሱስ ክርስቶስ ክንሕጎስ። ስለዚ ጎይታና የሱስ ክርስቶስ ንዓና ህያብ እዩ። ህፃን ተዋሂብኩም፣ ወዲ ተዋሂብኩም ተባሂልኩም ዘሎ ኣብ መጽሓፍ ነቢ ኢሳያስ። ክብሪ ንኣምላኽ ይኹን ስለቲ ወንጌል፣ ስለ ጎይታና የሱስ ክርስቶስ ዝገብሮ ንዓና። እቲ ወዲ ዘለዎ ህይወት ኣለዎ፣ እቲ ወዲ ዘይብሉ ግና ህይወት የብሉን። ስለዚ ክቡራት ኣሕዋትን ኣሓትን ብጎይታና የሱስ ክርስቶስ ኩሉ ሳዕ ክንሕጎስ፣ ብኩሉ እቲ ዝገበረልና ዘበለ ኩሉ ክንሕጎስ፣ ንኩሉ እቲ ዝገበረልና ሰናይ ነገር ክንዝክር፣ ብኡ ክንብርትዕ፣ ኣብ ነፍሲ ወከፍ ስግምና ድማ ሓይልና እናወሰኸ ክውስኽ ፍቓዱ ስለ ዝኾነ በዚ ነገር እዚ ክንጸንዕን ክንብርትዕን ጸጉኡ የብዝሓልና። እሞ ብጸሎት ክንዓጽዎ ኢና ናይ ሎሚ መደብና። ቅዱስ እግዚኣብሔር ኣቦ፣ ክብርን ምስጋናን ንዓኻ ይኹን። ስለ ዝነበረና ግዜ ተመስገን። ዎ እግዚኣብሔር ኣቦ፣ ብሓቂ ተመስገን ስለ ኩሉ ዝገበርካልና ሰናይ ነገር፣ ስለ ጎይታና የሱስ ክርስቶስ። ሕጂ ድማ እግዚኣብሔር ኣቦ፣ ንኩሎም ነዚ ቃል ዝሰምዑ ነፍሳት ኣብዚ ዘለውዎ ክትባርኾም፣ ኢድካ ከተንብረሎም፣ ጎይታዬ፣ ብኣኻ ክሕጎሱ፣ ብኣኻ ክዓብዩ፣ ነቲ ንስኻ ዘዳለኻሎም በረኸት ክቕበሉ ንስኻ ክትባርኾም ብስም የሱስ እጽሊ። ተሪፉ ንዘሎ ግዜና ተረከቦ፣ ህይወትና ኣብ ኢድካ ሓዝ፣ መርሓና፣ ጓስየና፣ ብስም ጎይታና የሱስ፣ ኣሜን።